ኣፍዓበት ብምሕራር ንእዝናለውቲ ድምስስ ዝተወጠነ መጥቃዕቲ ቅድሚ እቲ እዋን ኣብ ሓርነታዊ ቃልሲ ህዝቢ ኤርትራ ብተጋደልቲ ካብ ዝተኻየዱ መጥቃዕትታት እቲ ዝሰፍሐ እዩ። ነቲ ስርሒት ካብ ኩሎም ቅድሚኡን ድሕሪኡን ዝተኻየዱ ውግኣት ዝፈልዮ፣ ጸላኢ ሃዲሙ ንክወጽእ ዕድል ዘይህብ ደምሳሲ መጥቃዕቲ ምንባሩ እዩ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ሎሚ ቀዳም 17 ጥቅምቲ እዩ። እዛ ዕለት እዚኣ ኣዝያ ክብርትን ፍልይትን ዕለት ብምዃና ድምፂ ሓፋሽ ኤርትራ ንክብራን ሚዛናን ዝምጥን መደብ ኣዳልያትልኩም ኣላ። ከምቲ ዝሓለፈ ረቡዕን ሓሙስን ብተደጋጋሚ ዝሓበርናዮ፣ ሎሚ ቀዳም 17 ጥቅምቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብወግዒ ምምራቖም ዘበስር ትሕዝቶ ኣዳልያትልኩም ኣላ። ዮሃና ንተመረቕቲ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ። ዮሃና ንኹሎም ወለዲ ተመረቕቲ ዓዲ ቀይሕ። ዮሃና ንመምሃራንን ኩሎም ማሕበረሰብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ። ሎሚ ቀዳም ፍልይትን ክብርትን ዕለተ ምምራቕ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ እያ። ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብጠቕላላ 626 ተምሃሮ ብዲግሪን ብዲፕሎማን እያ ኣመሪቓ። 250 ተምሃሮ ብዲግሪ፣ 376 ተምሃሮ ድማ ብዲፕሎማ። ካብዞም 626 ተመረቕቲ፣ እቶም ሽዱሽተ ብዲግሪ ዝተመረቑ ካብ ኣገልግሎት ማእሰርትን ተሃድሶን ኤርትራ ጸጸራት ብምሕደራ ዋኒን ትምህርቶም ዝዛዘሙ ምዃኖም ነቲ ስነ ስርዓት ምረቓ ዝበለጸ ይገብሮም። እቲ ኣዝዩ ዘሐጉስ፣ ካብ ናይ 2020 ተመረቕቲ 42 ተምሃሮ ብማዕርግ ዝተመረቑ ኮይኖም፣ ካብዚኣቶም 31 ብማዕርግ፣ ትሽዓተ ብልዑል ማዕርግ፣ ክልተ ድማ ብኣዝዩ ልዑል ማዕርግ እዮም ተመሪቖም። ተምሃሪት ኣተሓሕዛ ሕሳብ ልዋም ብርሃነ ሃብተማርያም ካብ ኣርባዕተ 3.96 ብምምጻእ ቀዳመይቲ ንምዃን ዝበቕዐት እያ። ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ 17 ዓውድታት ትምህርቲ ብዲግሪ፣ 11 ድማ ብዲፕሎማ ይህብ። እዞም ናይ ሎሚ ዓመት ተመረቕቲ ክንደይ ካበየናይ ዓውዲ ተመሪቖም? መስርሕ ትምህርቲ ከመይ ነይሩ? ተራ ደቂ ኣንስትዮ ተምሃሮና ከመይ ኣሎ? ኩነታት መምሃራን፣ ራእይ ኮሌጅ ብኸመይ ይግለጽ ዝብሉን ካልኦት ጉዳያትን ኣልዒልና ምስ ዲን ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ዶክተር እስቲፋኖስ ሃይለማርያም ምስጉን ዘካየድናዮ ዝርርብ ኢና ቀሪብናልኩም ዘለና። ሰናይ ምክትታል። እንኳዕ ኣብቅዓና ዮሃና፣ ዮሃና ንምሩቓት፣ ዮሃና፣ ዮሃና ንምሩቓት። ዮሃና፣ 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 ዮሃና። ሕራይ፣ ብመጀመርያ ስለቲ ዝገበርካለይ ምትሕብባር ብልቢ ከመስግን ዝደሊ። ንሰማዕትና ድማ ሽምካን ናይ ስራሕ መዝነትካን ኩሉ ክትገልጸልና። ሕራይ፣ የቐንየለይ። ኣነ እውን ነዚ ዕድል እዚ ስለ ዝሃብኩምኒ ከመስግን እደሊ። ስመይ እስቲፋኖስ ሃይለማርያም ምስጉን ይበሃል። መዓርግ ደረጃ ትምህርቲ ዶክተር ማለት እዩ። ኣብዚ ኮሌጅ ቢዝነስን ማሕበራዊ ስነ ፍልጠትን ከዓ ዲን ወይ ከዓ ሓላፊ ናይ ትካል እየ ማለት እዩ። ሕራይ ዶክተር፣ ቀዳም 17 ጥቅምቲ ኮሌጅኩም ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ናይ 2019/2020 መበል 13 ዙርያ ስነ ስርዓት ምምራቕ ክካየድ እዩ። ምስዚ ዘለና ውሁብ ኩነታት ናይ ለበዳ ኮሮና ቫይረስ፣ እቲ መስርሕ ምምራቕ ብኸመይ ክትሕዝዎ መዲብኩም ኣለኹም? መመረቕታ ወይ ግራጁዌሽን እንብሎ ኣብ ጉዕዞ ህይወት ሓደ ተምሃራይ ሓደ ዓቢ ምዕራፍ እዩ። ተምሃራይ ፍረ ጻምኡ ዝሓፍሰሉ ዕለት ስለ ዝኾነ፣ ኮሌጅና ዓመት ዓመት ብድሙቕ ጽምብል ኣብ ቅርዓትና ንዝሓለፉ 12 ዓመታት መመረቕታ ክንገብር ጸኒሕና። ሎሚ ዓመት ናይ 2020 መበል 13 ዙርያ ምርቓ ግን ብውሁድ ወሪዱ ዘሎ ናይ ኮሮና ሕማም ምኽንያት ኣብ ኮሌጅና መመረቕታ ክንገብር ኣይከኣልናን። ምኽንያቱ ሕጹያት ተመረቕቲ ኣብ ኩሉ ኩርናዓት ሃገርና ተዋፊሮም ሃገራዊ ግቡኦም ኣብ ምፍጻም እዮም ዝርከቡ ዘለዉ። ብተወሳኺ ኮሮና ተላባዒ ሕማም ስለ ዝኾነ ንጥንቃቐን ካብ ሕማም ንምድሓንን ከምቲ ልሙድ ሰባት ኣኪብና ጽምብል ከነካይድ ኣይከኣልናን። ስለዚ ኣካዳሚያዊ ትምህርቶም ብዓወት ዝዛዘሙን ሃገራዊ ኣገልግሎቶም ዘማልኡን ሕጹያት ምሩቓት ተምሃሮና ኣብ ዘዘለውዎ ቀዳም ዕለት 17 2020 ነመርቖም ኣለና። በዚ ኣጋጣሚ ናይ ምረቓ ምስክርነት ሰነዳቶም እውን ኣብ ናይ ስራሕ ሰዓታት ኣብ ቤት ጽሕፈት ሬጅስትራር ኮሌጅና ወይ ኣብ ቀጽሪ ዩኒቨርሲቲ ኣስመራ ዝርከብ ቤት ጽሕፈትና መጺኦም ክወስዱ ንሕብር። ከመይ እዩ እቲ ኣተሓሕዛኹም ዘሎ? ተመረቕቲ ብደረጃታት ጌርና እስከ ንፈላለዮም። ናይ ዲግሪ ኣለዉ፣ ናይ ዲፕሎማ ኣለዉ እሞ ንኹሎም ብኸመይ ኢኹም ክትሕዝዎም? ብዝሒ ተመረቕቲ ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ኣብ መበል 13 ዙርያ ዝምረቑ ዘለዉ ሕጹያት ምሩቓት 618 እዮም። 244 ብባቸለር ዲግሪ ወይ BA ዲግሪ ንብሎም ክኾኑ ከለዉ፣ እቶም 374 ከኣ ብዲፕሎም እዮም። ብተወሳኺ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ምስ ኣገልግሎት ማእሰርትን ተሃድሶን ኤርትራ ብምሽራኽ ንሕጋዊ ተሃደስቲ በተሓሕዛ ሕሳብ ናይ ዲፕሎማ፣ ብምሕደራ ዋኒን ከኣ ናይ ዲግሪ ላዕለዋይ ትምህርቲ ኣብ ውሽጢ ኣገልግሎት ማእሰርትን ተሃድሶን ጸጸራት ይህብ እዩ። ንዝሓለፈ ኣርባዕተ ዓመታት ብምሕደራ ዋኒን ቢዝነስ ማኔጅመንት ንዲግሪ ክመሃሩ ንዝጸንሑ ናይ ካልኣይ ዙርያ ሕጹያት ምሩቓት ሽዱሽተ ተሃደስቲ ከኣ ትምህርቶም ዛዚሞም ሎሚ የመርቖም ኣሎ። ስለዚ ኣብ ክልቲኡ ካምፓስ ኣብ ዓዲ ቀይሕ ዝተማህሩ ከምኡ እውን ኣብ ጸጸራ ዝተማህሩ ቀዳም ዕለት 17 ጥቅምቲ 2020 624 ሕጹያት ምሩቓት የመርቕ ኣሎ ማለት እዩ። እስኪ ዶክተር፣ ሕጂ እውን ንሰማዕትና ምእንቲ ግሉጽ ክኸውን፣ ነቲ ኣብ ትሕቴኻ ዝምህደር ዘሎ ኮሌጅ በብዓውዱ እስከ ንጠምቶ። እቲ ዓውዲ ብኸመይ እዩ ዘሎ? ከመይ ኢኹም ሒዝኩሞ ዘለኹም እቲ ኣሰራርሓኹም? ሕራይ፣ ኣብ መበል 13 ዙርያ መመረቕታ ዝምረቑ ዘለዉ ሕጹያት ምሩቓት ብ17 ዓውድታት ትምህርቲ እዮም። እዚኣቶም ከኣ ኣብ ናይ ዲግሪ ፕሮግራም ባቸለር ኦፍ ኣርትስ ንብሎ ማለት እዩ፣ ብኣተሓሕዛ ሕሳብ 20፣ ብምሕደራ ዋኒን ቢዝነስ ማኔጅመንት 25፣ ስነ ቁጠባ ኢኮኖሚክስ 17፣ ፋይናንስ 27፣ ምሕደራ ህዝቢ ፓብሊክ ኣድሚኒስትሬሽን 22፣ ቋንቋ እንግሊዝ እንግሊሽ 18፣ ቋንቋ ኤርትራን ስነ ጽሑፍን ኤሪትሪያን ላንጉጅ ኤንድ ሊትሬቸር ሓደ፣ ጂኦግራፊ 16፣ ታሪኽ ሂስትሪ 17፣ ጋዜጠኝነትን መራኸቢ ብዙሓንን ጆርናሊዝም ኤንድ ማስ ኮሙኒኬሽን 22፣ ሕጊ 13፣ ፖለቲካዊ ስነ ፍልጠትን ኣህጉራዊ ዝምድናታትን 14፣ ስነ ጥበብን ስነ ጥንትን ኣንትሮፖሎጂ ኤንድ ኣርኪኦሎጂ 21፣ ስነ ማሕበረሰብን ማሕበራዊ ዕዮን ሶሺዮሎጂ ኤንድ ሶሻል ወርክስ 11፣ ብድምር 244 እዮም። ኣብ ናይ ዲፕሎማ ፕሮግራም ከኣ ብኣተሓሕዛ ሕሳብ ኣካውንቲንግ 72፣ ባንኪንግ 114፣ ምሕደራ ቱሪዝምን ሆቴላትን ቱሪዝም ኤንድ ሆቴል ማኔጅመንት 67፣ ስነ ማሕበረሰብን ማሕበራዊ ዕዮን ሶሺዮሎጂ ኤንድ ሶሻል ወርክ 110፣ ምሕደራ ህዝቢ ፓብሊክ ኣድሚኒስትሬሽን ሰለስተ፣ ስነ ጥበብ ፋይን ኣርትስ ሸሞንተ፣ ብድምር 374 እዮም። ብተወሳኺ ከም ዝበልኩኻ ኣብ ውሽጢ ኣገልግሎት ማእሰርትን ተሃድሶን ጸጸራት ዝምረቑ ዘለዉ ሽዱሽተ ብምሕደራ ዋኒን ቢዝነስ ማኔጅመንት BA ዲግሪ እዮም። ብድምር 624 ተምሃሮ ይምረቑ ኣለዉ ማለት እዩ። ግርም፣ ዶክተር እስጢፋኖስ ሃይለማርያም፣ ምናልባሽ እዛ ክትዝርዝረለይ ዝጸናሕካ ብጾታ እንተጠመትናዮ ኸ ከመይ ይመስል? ከመይ ኣለዋ? ደቂ ኣንስትዮ ኣብ ከመይ ደረጃ ብቕዓት በጺሐን ኣለዋ? እወ፣ ካብዞም 624 ተመረቕቲ 47 ሚእታዊት ደቂ ኣንስትዮ እየን። ካብቶም ብትምህርቶም ጸብለል ኢሎም ብመዓርግ ዝምረቑን ናይ ወርቂ መዳልያ ዝወስዱን እውን ሓያሎ ደቂ ኣንስትዮ ኣለዋ። ንኣብነት፣ ካብ ኩሎም ናይ ሎሚ ዓመት ተመረቕቲ ብዝለዓለ ነጥቢ ዝወደአት ጓል ኣንስተይቲ እያ። ልዋም ብርሃነ ሃብተማርያም ትበሃል። ኣብ ክፍሊ ኣተሓሕዛ ሕሳብ ኣካውንቲንግ 3.96 ካብ ኣርባዕተ ብምምጻእ ብጣዕሚ ብዝለዓለ መዓርግ ቨሪ ግሬት ዲስቲንክሽን ትምረቕ ኣላ። ኣብ ዝሓለፈ ሰሚስተር እውን 51 ናይ ተምሃሮና ደቂ ኣንስትዮ እየን ነይረን። ስለዚ ተሳትፎ ደቂ ኣንስትዮ ኣብ ኮሌጅና ጽቡቕ እዩ ዘሎ፣ ዘሐብን ከኣ እዩ። ማዕረ ጥራሕ ዘይኮነ ዝያዳ እዩ ዘሎ ማለት እዩ። ነዛ ዝተንከፍካለይ ሕቶ ክምለሳ ዶክተር፣ እስከ ብልዑል ማዕረግ ከምኡውን ብኣዝዩ ልዑል ማዕረግ ተመረቑ ኢልና ንዘርዝሮም ንብምልኦም። ናይዛ ጓልና ዝነገርካና ኣዝዩ ዘሐጉስ እዩ። ናይቶም ካልኦት ድማ ክንሰምዕ። ሕራይ፣ ኣብዚ ዓመት እዚ ካብ ዝተመረቑ 624 ሕጹያት ምሩቓት 42 ብመዓርግ ተመሪቖም ኣለዉ። እዚኣቶም ከኣ ብመዓርግ ወይ ዲስቲንክሽን ንብሎ 31፣ ብዝለዓለ መዓርግ ግሬት ዲስቲንክሽን ትሽዓተ፣ ብጣዕሚ ብዝለዓለ መዓርግ ቨሪ ግሬት ዲስቲንክሽን ክልተ፣ ብድምር 42 እዮም። ብጾታ እንተርኢናዮ ከኣ ኣወዳት 19 ክኾኑ ከለዉ፣ ደቂ ኣንስትዮ ከኣ 21 እዮም ማለት እዩ። ዝበዝሓ ደቂ ኣንስትዮ እየን። ብጣዕሚ ጽቡቕ እዩ መምህር። እስከ ነዚ ጉዳይ ናይ ተመረቕቲ በጠቓላሊ ነቲ ተረኺቡ ዘሎ ውጽኢት ብኸመይ ትግምግምዎ? ምስቲ ንስኻትኩም ትብዎ ዘለኹም ተካይድዎ ዘለኹም ንጥፈት ብኸመይ ትግምግምዎ እዚ ተረኺቡ ዘሎ ውጽኢት ኣብቲ ኮሌጅኩም? መንግስቲ ዝሰፍሐ ናይ ላዕለዋይ ትምህርቲ ዕድል ንተምሃሮ ንምኽፋት ኣብ 2004 ኣብ ላዕለዎት ትካላት ትምህርቲ ኤርትራ ዳግመ ስርርዕ ኣካይዱ። ከም ውጽኢቱ ድማ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ከምኡውን ኮሌጅ ቢዝነስን ቁጠባን ሓልሓለ ክልተ ካብተን ኣብ 2004 ዝተመስረታ ሸውዓተ ላዕለዎት ትካላት ትምህርቲ ኤርትራ እየን። ብቕድሚኡ ካብ 1958 ጀሚሩ ፋካልቲ ናይ ዩኒቨርሲቲ ኣስመራ ኮይነን ዝሰርሓ ነይረን። ስለዚ እዘን ኮሌጃት ካብ ዝምስረታ ሓጺር ዕድመ ኣይኮነን። ኣብ መስከረም 2017 ኮሌጅ ቢዝነስን ቁጠባን ሓልሓለ ናብ ዓዲ ቀይሕ ተቐይራ። ካብ መስከረም 2018 ጀሚሩ ከኣ ክልቲኤን ኮሌጃት ሰሚረን ተወሃሂደን ሓንቲ ኮሌጅ ኮይነን ኣለዋ። ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ፣ College of Business and Social Sciences፣ CBSS፣ ተሰይማ ትሰርሓ ትቕጽል ኣላ። ካብ 2008 ጀሚሩ ከኣ ልዕሊ 10,000 ተምሃሮ ብዲግሪ፣ ዲፕሎማ፣ ሰርቲፊከትን ተመሪቖም ድኽነት ኣብ ምውጋድን ቁጠባዊ ምዕባለ ንምሕያልን ኣብ ዳግመ ህንጻ ሃገር ብምስታፍ የበርክቱ ኣለዉ። ኩሉ ግዜ ፕሮግራምና ዕዉት ድዩ፣ ተምሃሮና ብቑዓት ድዮም ኢልና ኢና ገምጋም እንገብር። ዕዉት ፕሮግራም ክህልወና እንተኾይኑ ኣብ መስርሕ ምምሃርን ምስትምሃርን ድምር ውጽኢት ናይ ሰለስተ ረቋሒታት እዩ ኢልና ኢና እንኣምን። እዚኣቶም ከኣ ብሉጻት ተምሃሮ፣ ብሉጻት መምህራን፣ ከምኡውን ብሉጽ ስርዓተ ትምህርቲ፣ ካሪክለም፣ መሳለጥያታትን ኣገደስቲ ረቋሒታት እዮም። ኩሉ ግዜ በዞም ረቋሒታት እዚኦም ኣበይ ኔርና፣ ኣበይ ኣለና፣ ናበይ ከ ክንከይድ ደሊ እናበልና ገምጋም ነካይድ ኢና። ብወገን ተምሃሮ እንተርኢና፣ ካብ ኣሽሓት ተምሃሮ ጸብለል ኢሎም ተወዳዲሮም ዝመጹ መብዛሕትኦም ጻዕራማት ብሉጻት ተምሃሮ እዮም ዘለዉና። ክሳብ 3300 ተምሃሮ ኣለዉና። እዚ ህዝቢ ዓቢ ስለ ዝኾነ ኣብ ሓደ ክፍሊ ንዝመሃሩ ቁጽሪ፣ ክላስ ሳይዝ ንብሎ፣ ብፍላይ ኣብ ናይ ቀዳማይ ዓመት ዝመሃሩ ይበዝሓና። ውሑዳት ናይ ቀዳማይ ዓመት ተምሃሮ እውን ትምህርቶም ብግቡእ ብዘይምክትታል ዘይዕወቱ ኣለዉ። እቲ እንምህሮ ዓውድታት ትምህርቲ ሰፊሕ ናይ ስራሕ ዕድል ስለ ዝኸፍት ግን ኣብዚ ኮሌጅና እንህቦ ዓውደ ትምህርቲ ጠለብ ኣለዎ። ብቕዓት ናይ ተምሃሮና ከኣ ብኽልተ ነገር ኢና ንግምግሞ። እቲ ሓደ ንትምህርቲ ዝተላእኩ ምሳና ዝነበሩ ተሓጋገዝቲ ምሩቓት ከመይ ይኸዱ ኣለዉ ንብል። ብኹሉ ወገኑ ከኣ ዕዉታት ኮይኖም ኢና ንረኽቦም። ኣብ ስራሕ ዓለም እውን ብሓላፍነት ደረጃ ዝሰርሑ ኣለዉ። ስለዚ ነቲ ኣብ ስራሕ ዓለም እውን ከም ዘይሓምቁ ኢና ንርኢ። ብወገን መማህራን እንተርኢና ኮሌጅና ብዙሓት ምኩራት ዓበይቲ መማህራን ልዕሊ 40 ዓመት፣ 30 ዓመታት ዝመሃሩ ኤርትራውያን መማህራን ኣለዉና። እቲ ቀንዲ ሓይልና እውን ንሱ ኢና ንብል። ኣብዚ ግዜ እዚ 37 ብመዓርግ ዶክተሬት ዝተመረቑ መማህራን ኣለዉ። ካብዚኣቶም 25 ኤርትራውያን እዮም። ከምኡ እውን 44 ብማስተርስ ዲግሪ ተመረቑ ኣለዉና። ልዕሊ 101 መማህራን ኣለዉና ማለት እዩ። ብቕዓት መማህራን ንምሕያል መንግስቲ ቀጻሊ ማህደረ ትምህርቲ ብምሃብ ኣብ ወጻኢ የምህር ኣሎ። ኣብዚ ዓመት እዚ ልዕሊ 10 መማህራን ኮሌጅና ናይ ማስተርስ ትምህርቶም ወዲኦም ንሃገሮም ናብ ኮሌጆም ተመሊሶም ኣበርክቶ ይገብሩ ኣለዉ። እዚ እውን ጽቡቕ ኣንፈት እዩ። ብወገን ስርዓተ ትምህርትን መሳለጥያታትን እውን ስርዓተ ትምህርትና ንሃገርና ጠቓሚ፣ ምስ ካልኦት ኣብ ዓለም ዘለዋ ዩኒቨርሲታት እውን ተወዳዳሪ ክኸውን ኣለዎ ብዝብል ኣምር ኢና እንምራሕ። ብቐጻሊ ከኣ ብቕዓቱ ንምሕያል ምስ መሻርኽትና ሚኒስትሪታት ትካላት ተሓባቢርና ኣብ ምኽላስ ኢና ንርከብ። እዚ ኮሌጅ ሓድሽ ስለ ዝኾነ ናይ ትሕተ ቅርጺ ጸገማት ዳርጋ የብሉን ክንብል ንኽእል። ዘጋጥሙና ዘለዉ ብድሆታት እቲ ዝዓበየ ኢንተርኔት እዩ። ዝሑል ስለ ዝኾነ ንተምሃሮ እውን ስለ ዘይበጽሐ ኣብ ምምሃር ምስትምሃርን ዓቢ ማሕንቖ እዩ። ቁጽሪ ተምሃሮ ምብዛሕ ከምኡ እውን ሕጽረት መማህራን የጸግሙና እዮም። እዚ ብድሆታት እዚ ሓሊፍና ከኣ ብቑዓት ብሉጻት ግራጁዌትስ ከም ነፍሪ ጥርጥር የብለይን። መምህር፣ ዝዘለልናያ ሓንቲ ተራ ናይ ወለዲ ብኸመይ ኢኹም ትጥምትዎ? ተራ ናይ ማሕበረሰብ ብኸመይ ኢኹም ትጥምትዎ? ተምሃራይ ተኽሊ እዩ ማለት እዩ። መጀመርያ ብወገን ወለዲ እዩ ዝኹስኮስ። ወለዲ ጽቡቕ ኣብነት ኮይኖም ተኸታቲሎም ካብ ኤሌመንታሪ ክሳብ ዩኒቨርሲቲ እንተተኸታቲሎሞ ዕዉት ከም ዝኸውን ርግጽ እየ። ስለዚ ተራ ወለዲ ኣብ ምኹስኳስ ተምሃራይ ናይ ብሓቂ ዓቢ እዩ ዘሎ። ጥራሕ ልኢኽካ ዘይኮነ እንታይ ትገብር ኣለኻ፣ እንታይ ኣምጺእኻ፣ ብኸመይ ከ፣ እንታይ ሽግር የጓንፈካ ኣሎ፣ ብኸመይ ክብርትዕ ከም ዘለዎ ናይ መጀመርያ መሃርቲ ኣደን ኣቦን እዮም። መምህር ብድሕርኡ ካብ ኤሌመንታሪ ጀሚሩ ክሳብ ኣብዚ ዘለናዮ ናይ ኮሌጅ ደረጃ ከም ተኽሊ ንተምሃራይ እናኾስኮስና ውላድና ስለ ዝኾነ ኣብ ዝለዓለ ደረጃ ክበጽሕ ንጽዕር። ስለዚ ኣብቲ ኣካዳሚ መምህራን ወለዲ እዮም፣ ኣብ ገዛ እውን ወለዲ፣ ናይ ክልቲኡ ተሓባቢሩ እዩ ኣብ ዓቢ ዓወት ከብጽሕ ዝኽእል። ዶክተር፣ ናብ ውልቂ ክመጽእ ንዶክተር እስጢፋኖስ ሃይለማርያም እየ ክጥምቶ ደልየ። ተምሃሮ ከምዚ ትምህርቶም ዛዚሞም ክምረቑ ከለዉ ኣብ ውሽጥኻ ከመይ ዝኣመሰለ ስምዒት እዩ ዝፍጠር? እወ፣ ናይ ብሓቂ ኣብዚ ዘለና ኩልና ኤርትራውያን ካብ መጀመርያ ደቅና ንምህር ኣለና፣ ደቅና ንጓሲ ኣለና ዝብል ኣምር እዩ ዘለና። ስለዚ ኩሉ ግዜ ብገንዘብ ዓይኒ ዘይኮነ ኣብዚ ዘምጽኣና ዘሎ ንኣሕዋትና ካባና ሓሊፉ መን ከበርክተሎም ይኽእል፣ መን ክሕግዞም ይኽእል ብዝብል ሓቦ እዩ ኩሉ መምህር ዝሰርሕ ዘሎ። ብወገነይ እውን መምህራን ኣብዚ መጽእ ተምሃሮ ናይ ምረቓ ዕለት ፍልይቲ እያ። ምኽንያቱ ፍረ ጻማኻ እትርእየሉ እያ። ተምሃራይ ነይሩ፣ ፍልጠት ኣዕጢቕካ፣ ኩሉ ኮስኪስካ ኣብ ዝለዓለ ደረጃ በጺሑ ርእሱ ክኢሉ ንሃገሩ ቤተሰቡ ዘበርክተሉ ምቕያር፣ እዚ ዓቢ ፋብሪካ ወይ ዓቢ መስርሕ እየ ዝብሎ ኣነ። ግራጁዌሽን ክርኢ ከለኹ ንዓይ ሕጉስቲ መዓልቲ እያ ኣብዚ ናይ መስርሕ ምሃርን ምስትምሃርን። ነዛ ከምዚ ዓይነት ስምዒት ትፈጥረልካ ዕለተ ምምራቕ፣ ምስዛ ናይ ለበዳ ኮሮና ቫይረስ ፈጢርዎ ዘሎ ጸቕጢ ኣብ ግምት ብምእታው፣ ንወለዲ፣ ንተምሃሮ፣ ንመምሃራን፣ ነቶም ዝምልከቶም ብምልኦም ከመይ ዝኣመሰለ መልእኽቲ ተመሓላልፈሎም? እወ፣ ለበዳ ኮሮና ቫይረስ ንኹሉ ነገራት ዓንቂፉ ከም ዘሎ ፍሉጥ እዩ። ብወገንና ኣብ ትምህርቲ ዘጋጥመና እውን ተሪኢኻ፣ እዚ ግራጁዌሽን ንጥቅምቲ ዝሰገረሉ ምኽንያት ብሰንኪ ለበዳ ኮሮና ሕማም እዩ። ስለዚ ለበዳ ኮሮና ንመስርሕ ምምሃርን ምስትምሃርን ኮሌጅና እውን ብኣሉታ ጸልይዎ እዩ። ኣብ መጋቢት 26 2020 ናይ ካልኣይ ሴሚስተር ትምህርቲ ኣብ ፍርቂ ኣቋሪጽና፣ ኮሌጅና ዓጺና፣ ተምሃሮና መምህራንናን ገገዛና ኬድና ነይርና። ሓምለ 13 2020 ዳግማይ ጀምሩ ምስ ተባሃልና ኸኣ ድሕሪ ሰለስተ ወርሕን ፈረቓን ተመሊስና መጺእና ቀጺልናዮ። ካብ በበይኑ ቦታታት ስለ ዝመጻእና ኸኣ ኣብ መጀመርታ ስክፍታታት ነይሩና። ለበዳ ንምክልኻል እውን ዕለታዊ ክሳብ ሎሚ ሙቐት ተምሃሮናን ሰራሕተኛታታን ንዕቅን ኣለና። ናይ ኢድ መሕጸቢታት እውን ኣዋዲድና፣ ተምሃሮ እውን ካብ ቀጽሪ ከይወጹ ከልኪልና ኣብ ካምፓስ ኩልና ተወሺብና ኢና እንመሃር ዘለና። ብዝሒ ተምሃሮ በቲ ሓደ ወገን፣ ሕጽረት መምሃሪ ክፍልታትን መማህራንን ከኣ በቲ ሓደ ወገን፣ ርሕቀትና ሓሊና ክንመሃር የጸግሙና ኣለዉ። ኩልና ብሓደ ኣብዚ ቀጽሪ ስለ ዘለና ግን ደሓን ኢና። ስለዚ እቲ ሕብረተሰብ እውን ነዚ ተላባዒ ሕማም እዚ ተጠንቂቕና ክንሕዞ ይላቦ። ናይ ብሓቂ በቲ ሚኒስትሪ ጥዕና ዝህበና ዘሎ መምርሕታት ርሕቀትካ ብምሕላው፣ ማስክ ብምጥቃም፣ ከምኡ እውን ኢድካ ብተቐጻጻሊ ብምሕጻብ፣ ካብዚ ከባቢና እንርእዮ ዘለና ዝኸፍአ ኣንፈት ኣብ ሃገርና ንኸይመጽእ ክንከላኸሎ ይግባእ። ኣብዚ ለበዳ ኮሮና ንኸይላባዕ ሚኒስትሪ ጥዕና ዝገብሮ ዘሎ እውን በዚ ኣጋጣሚ እዚ ከመስግኖ ይደሊ። ናይ ብሓቂ ንሶም ስለ ዝተኸላኸሉልና ኢና ንሕና ብጽቡቕ ብደሓን ክንምህርን ክነመርቕን ክኢልና ዘለና። ኣብ መወዳእታ እዛ ዝሃብካኒ መግለጺ ኣዝያ ሰሓቢት እያ እሞ፣ ኣብ መወዳእታ ራኢኹም እንታይ እዩ? ኮሌጅ ዓዲ ቀይሕ ናበይ ክትብጽሕዋ ኢኹም ትጽዕሩ ዘለኹም? ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ከምቲ ኣብቲ ናይ ስትራቴጂክ ፕላን ናህና ጠቒስናዮ ዘለና፣ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ሴንተር ኦፍ ኤክሰለንስ፣ ማእከል ብቕዓት ኣብ ሃገርና ጥራሕ ዘይኮነ፣ ወላ ካብ ከባቢና ዘለውን ተወዳዳሪ ኮይንና፣ ብፍላይ ከኣ ኣብ ናይ ድሕረት ኣብ ምውጋድ፣ ከምኡ እውን ቁጠባዊ ምዕባለ ኣብ ምምጻእ፣ ከምኡ እውን ማሕበራዊ ምዕባለ ኣብ ምምጻእ ዓቢ ተራ ክህልዋ ኢና እንጽዕር ማለት እዩ። እዞም ሕጂ ካብ ካልኣይ ዓመት ንላዕሊ ዘለዉ፣ ሕጂ እውን ቀዳማይ ዓመት ክኣትዉኹም እዮም። ካብዞም ሎሚ ዝምረቑ ዘለዉ እንታይ ክቐስሙ ኣለዎም ትብል፣ ካብ ተመክሮኻ ተበጊስካ? እወ፣ ሕጂ እዚ ናይ ላዕለዋይ ደረጃ ትካላት ትምህርቲ ርእሱ ዝኸኣለ ባህሪ ኣለዎ ማለት እዩ። ቀንዲ እዞም ዝመጹና ዘለዉ ተምሃሮ ድዮም፣ እዞም ኣብ መስርሕ ዘለዉ ድዮም፣ ኩሉ ግዜ ኣብ ቀዳማይ ዓመት ክትጅምር ከለኻ ብዙሓት እዮም ዝመጹ። ከምዛ ጉያ እያ ማለት እዩ። እወ። ኩሉ ግዜ ብዙሓት ትፍትን፣ ግን ኣብታ ዓወት፣ ኣብታ ናይ መጨረሻ መስመር ዝበጽሑ ውሑዳት እዮም። ስለዚ ቀንዲ ናብኡ ዘብጽሖም ዘሎ እንታይ እዩ ኢልና ክንሓስብ ክንክእል ኣለና። እዞም ሎሚ እነመርቖም ዘለና ካብ ብጾቶም ጸብለል ኢሎም እቲ ግዜኦም ብግቡእ ስለ ዝተጠቕምሉ፣ መማህራን ዝብልዎም ኣብ ክላስ ኣዕሚቖም፣ ብስነ ስርዓቶም ሓይሎም ስለ ዝኸዱ፣ ብፍላይ ከኣ ጻዕሪ የደሊ ማለት፣ እዚ ላዕለዋይ ትካላት ትምህርቲ እዩ። ሰብ ባዕሉ ዝመሃረሉ ቦታ እዩ። ተምሃሮ ኣብዚ ክመጹ ከለዉ ባዕሎም ክጽዕሩ፣ ግዜኦም በገባብ ክውድኡ፣ ክውድቡ፣ ወዲቦም ከኣኒ ናይ ብሓቂ ዕዉታት ክኾኑ፣ ካብቶም ዝሓለፉ ብጾቶም እውን እንታይ ክገብሩ ከም ዘለዎም ትምህርቲ እናቐሰሙ፣ መማህራኖም እናሓተቱ፣ ብወለዶም እናተደገፉ ተኸይዶም፣ እዚ ዓቢ ደረጃ በጺሖሞ ዘለዉ ንቕድሚት ክኸዱ፣ ወዲኦም ናብ ዝለዓለ ደረጃ ክኸዱ ዓቢ ሓጋዚ እዩ። ስለዚ እቲ ቀንዲ ዝብሎ ኣነ እንታይ እዩ፣ ጻዕሪ ናይቲ ተምሃራይ ወሳኒ። ባዕልኻ ትመሃረሉ ቦታ ስለ ዝኾነ ኮሌጅ፣ ባዕሎም ኣጽኒዖም፣ ባዕሎም ተማሂሮም፣ መመላእታ ካብ መማህራን፣ ካብ ብጾቶም ረኺቦም ኣብ ዝለዓለ ደረጃ ክበጽሑ ይኽእሉ እዮም። ስለዚ ካብዞም ሎሚ ተመሪቖም ዘለዉ፣ እዞም ኣብ መስርሕ ምርቓ ኣብ ኮሌጅ ዝመሃሩ ዘለዉ ተምሃሮ ጻዕራማት ክኾኑ እየ ዝላቦ ማለት እዩ። ሕራይ ዶክተር እስጢፋኖስ ሃይለማርያም፣ ሕቶታተይ ወዲኤ ኣለኹ፣ ግን ምስ ተምሃሮኻ ከራኽበካ ደሊ ኣለኹ ብማዕበል። ንኹሎም ተምሃሮኻን ንወለዶምን ነቶም ምሳኻ ዘለዉ መማህራን ብምልኦም ዮሃና ንኽትብሎም ዕድል ክበካ መወዳእታ። ሕራይ፣ መጀመርታ ነዞም ሎም መዓልቲ ዝተመረቑ 624 ምሩቓት ንወለዶምን ፈተውቶምን እንቋዕ ሓጎሰኩም ይብል። ኣብ ዝተመደቦ ቦታ ከኣ ኣምባሳደራት ኮሌጅና ምዃንኩም መጠን፣ ክብርታት ኮሌጅኩምን ሃገርኩምን ዓቂብኩም፣ ኣብ ናይ ስራሕ ቦታኹም ብብቕዓትን ተወፋይነትን ክትሰርሑ እምሕጸን። ልዕሊ ኩሉ ከኣ ምዕብልትን ብልጽግትን ኤርትራ ብምህናጽ ራእይ ሰማእታትና ክውን ክትገብሩ እላቦ። ኩሉ ተማሃራይ ከኣ ነዚ ኣብ ኩሉ ጽፍሕታት ትምህርቲ ብመንግስቲ ዝወሃብ ዘሎ ነጻ ናይ ትምህርቲ ዕድል ብግቡእ ክጥቀመሉ ሸለል ከይብሎን ሓደራ እብል። ንኹሎም ካብ ኮሌጅ ቢዝነስን ማሕበራዊ ስነ ፍልጠትን ዝተመረቑ ቅድሚ ሕጂ እውን እንቋዕ ሓጎሰና ይብል። ንምሉእ ህዝቢ ኤርትራ እንቋዕ ሓጎሰና ይብል። ንሚኒስትሪ ዜና ድማ እዚ ዕድል እዚ ስለ ዝሃብኩምና ነመስግን። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ሕራይ፣ ብጣዕሚ ዘመስግን እዩ። የቐንየልና ዶክተር እስጢፋኖስ ሃይለማርያም፣ ዲን ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ፣ ስለቲ ዝሃብካኒ እኹል ግዜ ብልቢ እየ ዘመስግነካ። የቐንየልና። እዛ ክብርቲ ዕለት ዛርና ዘመስከረት ክረምትና የሕሊፉ ቀውዕና ዘበሰረት እንኳዕ ኣብቅዓና። ዮሃና፣ ዮሃና፣ ንምሩቓት ዮሃና። ዮሃና ንምሩቓት።